مونتاي دأمو إخا كتب التخيل كوينو سمعني تجاجي أنت كوينة ناتي مرجن زيا أتا نابكال حتى من محلافنا هبنا دي خيل كاني أنا بوجني أجمع بلين صدق أزدكم عدلك هبوكم يعني حتوتات معناته خن مهار كراهون كم مهار درس لزلخو الحتوتات معي أقداسيو. Thank you سنغال حوي. Yeah, I think the حركة من لشاغا إيرترا خم هاجر زناي زي water politics بالله أبايت تحزة بخمي كتحزو يتي I'm sure أبتناي director ناي مايك كلها من الوقت زنبرة police انتنيرو مسؤول ده حركة متقط تخيلي خات أجمع يكونن thank you كأجدي سلزهاب كنا I think نمتقلال حونا سنغال علم كابينا بي مسيا ما علاقة كيت أنيحة تممقالك نبي وسدنا له الزخلو عالم كابينا بي تممقالن تسرر عنك نابكرنا أفريقيا أحمد سخلو انتهي تسلوان له أبزبل ملء سلي هيبنا زبل نتعلني نزي أبجمز أتينا حتى هاتنا كرتو زخونة حتى نابتر استزت أمز حتى نخلها نحجزنا زخيل حتى خون نداتلابهو نابريغا خن كيدينا I think قرب أدمن كابدي كون نوح سلزخونكو سلز أي تحزو لي كأيح ندالجسكو أنا عهدكم ري قدم كأيح وناي نبرة نايزي okay let me see you know what قدام أي من يزلو يرأيني okay I read الله أنا let me just check I think it's أرجانون أركيبي مثلني أرجان أركيبي مثلني let me just check رجع حسكم اللهم توم إيدهم ذل علو كريم نخيل يلهم somehow إذا ناسي ستأب okay go ahead كورو حاوي okay أنا ذل رجع thank you مجمريا بزي استمهارنا تمرتي بتعمي تبوت تمرتي نفلتاسنا كل ولا نتنزارو دانيال إيكو قبرالورا أوكي أيانا سنقال بتزعب كانت تمرتي بتعمي إن فلتاسنا كل نتعاقبو سبيشال نتوم دليت فتحي بحافشة نتوم إيرتران كاب بسمعت محزنة جيوبوليتيك صبوق أفلوتو نخلو الناس قبر كابتعمي زي مسكت صبوق تمرت تمايرنا بمقطع تاناتي حتو أفتي كنا يسودانين إيران خزار الدلي أنا ماليتيسي منقسي إيرترا بكونتراباند يتكم نابنسي كلت عبيتي انترناشنال ودبات كلوا إيرترا بحانتي مدراويت ودب نايتساني كتكم بكونتراباند بناي سودان بورت سودان كاني بو ودبات كتقم نزنكلته ودبات عاصيو بأخ تقم زغدودو مخنياسي انتاي سلازدلي وي انتاي ربحاتات سلازلو وي نتها يكاسي يكلندي ترديها نو كدغمادو سنغال نو تردياتني هو كلتا ودبات حرا كلتا حتى دو قبل تردياتنا لا كمل شكاية هو كم هو قبل نغينا سنقال حوي أي تحزو لك قرب أفريقيا زلو سبكال أي زري زلو هو كميرو وال مدمنات حبرني ويريد الجسلو قدي بلانا قدي أوكي قدي مايكو سدامو أوكي يا ريتها ታንኪው ጎሃው ታንኪው ወድ ሰንጋል እንኳን ደሃን መጻሐፍ ብልፈቱም ቀዳምነት ካህተካ ዝደለ ነገራት ትህቶ እንታዩ ለአብነት መንግስት ኢትዮጵያ ህግ ተከትሎ ምስ ጅቡታውያንን ምስ ሶማሊያውያንን ናቶም ወደባት ክራይ ገይሩ ይጥቀማሉ ስለምንታይ እዩ እዚ ናትና መንግስት ኤርትራ እዚ አይነታት ህግታት ተከትሉ ምስ ሀገራት ናይ ንግድ ምትእሳራትን ዘይገብር ዘሎ ሓደስ እዩ ካሊ
بدب مسمس ويكا بإيكونومي مسمس أشعات إرتراويان تأفيام يوم زلو نزيز أكل هيوة المطفى نتاتي يوتبل سالساي بالسودان تجميرو زلو كنتات الله ازيون بنا إيكونومي مهانو تنقلصلنا لها أنا ون مسحا له مسحا السمامة كاي ግን አሻሃት ህዝብታትናን ኤክስፐርት ዝገበረ ምግቢ መድኃኒት አትዩ ንክንደይ ኤርትራውያን ከቢድ ህማም ተገይሮም ይርከብዮም ዘሎ ህጂ ድማ እዚ ኮይኑ እንዳሃለው በዚህ ቦታ ህጋዊን ህገን ብዝክተለ መንገዲ ንግድ ምግባር እንዳተቃለ ብሽምናይ ኮንትራባንድ ከይገበርኩ ይልካ አሻሃት ኤርትራውያን ህይወቶም ከጠፈ ይዳሎ ይዘሎ እዚስ ሜቱ ጎልጾ እና ናብራ ምስቱ ኢኮኖሚና ምስቱ አታሳስባና ምስቱ ድሌትና እዚ ነገር አቅም አለና ዶ ክብለካ ፈቶ በዛ ባዚ ቁርብ መግለጽ እንታገር ካሉ ክብለካ ፈቶ ታንኪው ወዲ ሰንጋል ሃዊ ባይ هلو سمع دلخو حدا غور لا يسمع انت ليه هاراي نبتا قداميت حتو نزمدناتا السودان اريتران زملكت مس كونتراباند اتححيس كايمو ودبات كلواناسي وغصو زخيدو مخنيات انتايو ناب سودان غصو بناي ودبات سودان كتقم زدليلو مخنيات انتايو نتبل انديا نقد كايت سلازدلي اب نقد خي كتمكت كدل خلخا مخسب عليك سلازي مخسب كركب دليو ات مخسبو خاني بناي وصا باطيرا شعو تطقيمو كاو زرخبو نقدي اب سودان ناب وصا باطيرا لويتو نخال زليو نغرات مشمت خون سلازدلي انت دا كابدغا امصيو بتناي اريترا بورت ناب اريترا شيطو دولار زبحال اي جنريت اي كغبرولوني سلاذ مخنياتو مسو دولار كومص اينتو اب اريتران تاشيطو بناقفاي شطو زلو سلاذ تا زنبرتو دولار اكسبورت نغبرو ነገር يبلنان اتا دولار كل غزي እንዳጎደለት ክትخيدا سلاذ حدا منጪ ناي دولار بحقاو زي كونسي بخطرة غيركا كسرحلو سبسدليو سلاذ بحصر زبلت ناي كترا سراحيو نقديو تنقد ግን حقاو خصع زي كونه كترا اخاتبلو سلامنتاي كوم مريصو ابتا خلايت خا حتو نيرا سلامنتاي كوم مريصو ايناي معلتخ بحق خيدو فلط بحقي تمرصن قوام عمطيصو زدربي حق كو يفلطنيو سلازي حقن زي فلط سب سلامنتاي بحقاو زخونه منقد زي سرح الكا كتحسب اتتصقم مسانا امبر مس يخونن زلو سلازي نحقاو حقن زي فلط سب سلامتاي بحق زي كيد حاده نحزب زحل سب قداماي تقدامي تخغبرا زلو سلطانسي ناي حزبيو يلو خامنالو سلطان ناي حزبيو زي تقداميتي ناي بوليتيكاو مسل سلازي نحزبخ سلطان ناتكايو مصا عدلكا بعلخا وسن يلو زفلطيو أنا زفلت أنا زمرحكم نسخم سئلكم راح تقتلوني زبل مرحنديو سلاذ انت حموت بلا نزل لها بزعبا حزب حاليت يبلون سلاذ سب كسدت كقتل قال انت خوينهم سقبلو قال يبلون نا حزب حاليت يبلون سلامنتاي حقاو زخونه ነገር ገሪፉ حقاو زخونه አይገብርን بحقاو زي كونه ነገር ተላዕጪጡ ዝተሰርሐ መንግስቲዩ حجز بحال يفلطنيو سلازي حجز يفلط منغستي حقاو زخونه اكايدا خغبر بتعمي زصقمو سلازي صقمي مثلا سلازي صقمي سلازي نحزب حل ايكلنيو معنات فتاو نوسيو نعون سلطانون عمر سلطانو يحسب سلازي حزب مويتا اي مويتا انت وصيامو خا زقلل نعو زقاومو من اسي ادلو يخيد سلازي عمر سلطانو اتناو حلو سلازي انا بخمو طرح يغلص ازخل ناتاي مرداتايو جنزي تفلالي سبات كتلو تقول انديكم صقم يبلين ناتاي مرداتا ግን ከምዚያ ስለዚህ ነተን ክልተ ሕተታት ካብቲ ቀንዳር እስተይ መታን ከይውፃኒ ኣነ ብከም እንገረ ጥራሕ መገለጽ ኮኑሞ
ናብ ዝቕጥል ሕቶታት እንተንኸይድ هو كما أنا تا سنقال حوي أبيلنا نابتي زقرب كايو تنتنا كن ملس لزلنا أبتي كابتر إسلوز أناون ناتكا متعتاف كدلي مالتيو يحوات أبتي أرستنا يقنلنا فيك العالم دمكا درس رس ناي ماي بوليتيكس أستمرو زلو يانا تنكيدو سنقال 4 كله تقليل دي بنا زلو أعوذ بحقي بزحف واتيرم كمان أبدا بعوض زفتوا معنا يلون مسانا صبوق دي جمعو يسكف أبتان ريتي كاتو ولا حلفة تغلي خدناتي إريتا مرد ملاش دي إريتا مرد ملاش نحنا الجامعة إريتا مرد ملاش بوغني بوكتوري عليور كي تراخبنا بكارتو أبي حتر زبالة كرتو زبالة أبتيك عند عرستنا إذا تكورن حرا نمت عزت أما تكون بوي أوكي إريتا مرد ملاش جزل لنا إلنا لو مش تيدربي كنا وسدام إريتا مرد ملاش قرب عدلها بنا دحان سنتي منيف كوي قبركم بزخونا قيل بكتيريا كي تحوست يا تحوست أنا ستيد وكأتكزه أمنين أبكارتو تك ما يوينا تحوت أي تسمبرني عنقل أقول علنا أنت بالك أنا حقوسي زي حقوسي يكون كن قل قرب كساق يكون نانا عما يلن كسك فني يخوني وزبل ندى كوي نختم اللي سوون كدتي بلنني أبزانا يدوب سودان كأتو دوب سودان تراي نبرة يكون عند السجاجر سرعة إريترا سبوين كم سرعة تجوازا زي كم سجاج وزي أو دامت نقد الجملي مو قالوا صرت 5 عامات أبور خيب جلس وقت تجزيهم سوداناويان سيدي قال ما هذا زبلو أخيبا غير مش دش ورحي أبز عدي سوداناوي ሃይማኖት አለና እንዳበልና ሃይማኖትና ዘخفو ተቀበልቲ ናይ ደቃ አዳም ይትጋሻ ለተወሰነ ጊዜ ስለዝኾነ ከንመሃረሉኩም ጥቀመሉ ስለዚህ ኦኬ ኦራይት አናሲ ዕጉብ ይብቃሉ ተይብለኝ ነው በሐቅ ዕጉብ ማይክ ፍሪ ኦኬ ቴንክ ዩ ዳኒ ተም አስማት ዘለው ሬድ ኦፍ ንገብረልኩም አለና እንዲና سجاب نتوعكم أيت بالو بتاريخ خيكم قصلموني قبو مرت ملاش أنا خده دقيقة ما كلله ما كله الله قال الله يا قرب أنا مريت الله خزنا نايبالتو كايت حزن مو إريتام مرت ملاش ري الله ما أخله الله خدو إننا okay go ahead brother سمع عبد الله اوكي ثانك يو مجمرتا غاشنا انقوا بسلام صخا ناتي حطو انتاع ابتاني 95 تقلصن زنبركا ناي حسين مبارك ناي ترابي بوغير ما ناي كساي حجي افتا غدايتي امنار باش مسلمي مسلماوي يهود تقلصو صني خامو اتا ناي ايثيوبيان ايرتران بحنسا كوينن سودان كهرمالا زحاسباسي انتاي زعلم نيرو ولا تمريسن كنا ننحدن كواغا زخالو زياناتي حتى مستز غرز كاس متأثر انتهى الله نعاس صغير كاي اخذ كم منال باش يجي افت 9 حموشن زغرز كان اساونا 9 حموشن يرا ايثيوبيان ايرتران بحانس اغالو زي ابره تبل كاون صبوتي مايك نا حراي تا قدامي تحطو نبرت راح يكون ابو السودان سغاغر نيرو سوون شيط نيرو يزبلو حقيو أنا جن نقدي يزبولكم نقدي نايقحا نايسب ناي كله كمخسب كترخوا اللي الكاتجورو نقديو زي حقا ونقد خاص لازخون إلى التقالي لا سلازي تصبوا على 5 خاصة معي أبزانا ما أخلي حطه أبشحن 994
መንግስቲ ኤሪትራ ኣብ ሱዳን ውሽጢ ኣትዩ 94-95 ኣብ ውሽጢ ኢትዮጵያ ኣትዩ ኣብ ውሽጢ ሱዳን ኣትዩ ንሱዳን ሃሪሙ እዚ ከዓ ሓቂ እዩ ኣብ መምሕዳር ከተማ ኣስመራ ማዘጋጃ ቤት እንዳተባሃለ ዝፅዋዕ ኣብቲ ኣዳራሽ ላዕለዎት ሓለፍቲ ማእኸሎትን ተባሂልና ኣብ ዝነበርናሉ እዋን ባዕሉ ፕሬሲደንት ኢሳያስ ብቃሉ ዝተዛረቦ እዩ ሽዑኡ ዝከረኩም ተኮይኑ ሩት ስምዖን ኣብኡ ስለ ዝነበረት ንዓለም ከምኡ ኢላ ከኣፍሊጣ ኣቲና ሃሪምና ኣለና ኢሉ ኢሳያስ ተባሂሉ ስለዚ እዚ ዝኽወል ሓቂ ይኮነን እቶም ዝወዓሉ ሰባት እውን ሕጂ ብደገ ክህሉ ስለ ዝኽእሉ ገላሊፆም እውን ክኸውን ይኽእል እዩ እንታይ እዩ እቲ ምክንያቱ እንዲኻ ትብለኒ ዘለኻ እቲ ምክንያት ንፅርትያ እታ ምክንያታ ኣነ ዝፈልጣ ሽዑ ዝተዋህበትን ንዓይ በቲ ኩነታት ዝነበረ ዝርዳእነን ኣብ ሱዳን እዚ ናይ ዶክተር ኣልቱራቢ ምንቅስቃስ ነይሩ ንሳቶም እውን ብወግዒ ዲክሌር ገይሮም እዚ ቀርኒ ኣፍሪቃ ብምሉኡ ኤሪትራ ኢትዮጵያ እንዳበልካ ክሳዕ ታንዛንያ ገለ ዘሎ ናይ እስላም ቦታታት ስለ ዝኾነ ሸሪዓን ናይ ጅሃድ ምንቅስቃስ ክንገብር ኢና ገለ ዝብል መግለፂታት እውን ኣውፂኦም ነይሮም ምስኡ ዝተተሓሓዘ ምዃኑ ጥራሕ ዝፈልጥ ስለዚ ኣብኡ ኤሪትራን ኢትዮጵያን ጥራሕ ደን ኢልካን እሞ ኣነ ዝነበረን ሓበሬታ ዝፈልጦ ግን ዋላ መንግስቲ ኣሜሪካ ከማን ኢድ ነይርዋ ብድሕሪት ስለዚ ምክንያቱ ኣስጋኢ እዩ ተባሂሉ ይግመት ስለ ዝነበረ ምዝ ሕጂ ቴሮሪዝም ዝበሃል ዘሎ ከምኡ ኣምር ስለ ዝነበሮ ንዕኡ ንምክልኻል ተባሂሉ ዝተወስደ ስጉምቱ ምዃኑ እየ ዝርዳእኒ ስለዚ ዜርና ምስታ ናይ ዓመት ወይ ንብላ ዝነበርና እዛ ናይ ፓን ኢስላሚዝም ንምስፍሕፋሕ ንዝግበር ቃልሲ ንምዕጋቱ ተባሂሉ ናይ ሓባር ዝተወስደ እዩ ኢትዮጵያ ብዙሓት ኣስላም ኣለዋ ኤሪትራ ብዙሓት ናይ ምስልምና ሃይማኖት ዝኽተሉ ኣለዋ ስለዚ እቲ ናይ ኣልቱራቢ ዝነበረ ኣካይዳ ኣብኡ ፅልዋ እንተደኣ ፈጢሩ ፀገም ክፈጥረልና እዩ ካብ ዝብል ስጋኣት ከም ዝነበረ ጥራሕ ዝፈልጥ ወዲ ኣለኹ ናብ ካልእ ሕቶታት ኦኬ thank you ሰንጋል ሓውና ጽቡቕ መግለጺ ኢኻ ትህብ ዘለኻ ሎሚ ሓውና ሰንጋል እዩ ሰጋ ወደ ተሳይ ኣብ ዳይሬክተር ሃብቲ ማይ ዝነበረ ኣብ ዝናይ ቀርና ኣፍሪቃ ዝኸይድ ዘሎ ምዕባለታት ኣተኪሩ እዩ መግለጺ ይህብና ሕጂ ኣብ ሕቶም መልስን ኢና ዘለና ናብ ሰብሪጋ ክንከይድ ኢና ናብ ኣለኹበል ኣለኻ ዶ ኣለኹበል Okay, go ahead, Kubarha. Okay, መጀመርታ thank you ሰንጋልቲ ዘለኻ መግለጺ መቸም እንታይ ዝበሃል ሓራምስ ክባሱ ንሰዓር ጎዶ እንዲ እጂ ኢሳያስ ምስ ግብጽ ዝወገነ እዩ ዝመስል ዘሎ እቲ ፕሮባቢሊቲ ናይ ኩናት እውን ኢትዮጵያውን ወጽጋዓላ ይባሃላሉ ኣባይታ እኳ ተዘይለና ግን እቲ ናይ ተኸሎ ናይ ኩናት ከመይ ይመስለካ ካልእ ኣብ ሱዳን ሓንጊጢ ዝኸይ ነይሩ ጉጅለ ኢሳያስ ሕጂ ግን እሱ እንድሕር ቃሪጽዎ ናቱ ቀጻልነት ክንደይ ኢልካ ትግምት ተሓንቲ ሳልሰይቲ ኸ ጉዳይ ህዝብና ኸ ማለሲ ጉዳይ ህዝብና ስንታይ ክኾን ሕጂ ዝህዝብሲ ብቁጠባቲ ቤዚክ መሰረታዊ ዝኾነ ነገራት ካብ ሱዳን በቃ ብጸሊ ማርኬት ገርሲ ኣቶ ነይሩ ነው ይርክብ ነይሩ ሕጂ ዝህዝብ እዚ እንታይ ክኸውን ኢልካ ተሓስብ thank you ክቡር ሓው ድሕሪኡ ከክልተ ሰባት እንዲና ክንወስድ እንተ ተኻኢሉ ሓደ ሰብ ሓደ ሕቶ ይሕተት ምክንያቱም ሁላትና ክበፅሓና ምእንታት ድሕሪኡ ዘሎ ጀርመኒ ኣለኻ ዶ ጀርመኒ ኣለኹ ዳንኤል ኦኬ go ahead ክቡር ሓው ድምስገን ትምህርቲ ሰንጋል ብዙሕ እንዳመስገና ኢና ደመስጥ ትምህርቲ ናይ ብሓቂ ጽቡቕ ተማሂረሎ መዓልቲ ሕቶ ይበል ክኸይድ ኤርትራስ ኣባል ናይ ፈለግ ናይል ያይልካና ነው እቲ ጂኦግራፊ ኣቀማምጣና ኸሪኦ ከለኹ ግን ምስ ናይል ዘራኽብ ከም ዘይብል
لنا يدري زلهم بخمي مغنياتنا نحن عفتينا فلقنا العبال كوينا يغني له هراي اتا قدامي تحطو مسودان تصقعنا صنيحو زي سرعتا بسمرا زلو منغستي حجي يعصلو اغاطمو يو حزبنا كنتاي كونيو نتبل انديا بخمي عندنا قدامي تخفالا حزبنا انتاي كونيو السرعات بزعبه حزبي اريترا زقدس كوين معايا يسمعنني ስለዚህ ብዙሕ ዝግደስ ኣይኮነን ብዛዕባ ዕምሪ ስልጣኑ ከመይ ገይሩ የናውሕ ጥራሕ እዩ ዝሓስብ ስለዚ ህዝብና እንታይ ይኸውን ከምቲ ዝፈረዶ ንሱ ይኸውን እታ ካልኣይቲ ኢሳያስ ግን ኣብኡ ነግዲ ገይሩ መክሰብ ይረክብ ነይሩ ሕጂ እታ እንድሕር ተዓፅያቶ እሞ ንዕምሪ ስልጣኑ ዝሕፅር ኩነታት ተፈጢሩ ዘሎ ኢና ክንግምግም ንኽእል ዶ እንታይ ከጋጥመና ዝኽእል ንትብል ሕቶ ኣብዚ እዋንዚ ምስ መላእታይ ነይሩ ናይ ሱዳን ተኸእለ መጠን ቅድሚ ሕጂ እቲ ዝበፅሐ ሓይሉ ቀጠር ነይሩ ናይ ቀጠር ደላሊ ኮይኑ ቀጠር ነትሳት ደልዮ ናብ ካልኦት ሃገራት ብኡ ጌራ ያ ተፈጽም ነይራ 50 ከዓ ዶላራት ትቦ ነይራ ስለዚ እቲ ዶላር ንኩሉ ድሌትናቱ ወፃኢታቱ ክሽፍን ይኽእል ዶ ካልእ ሕቶ ኮይኑ ግን ካብዚ ብሱዳን ዝረኽቦ ዝነበረ መክሰብ ንላዕሊ ካብ ቀጠር ይረኽቦ ከም ዝነበረ የዝርዳእ ሕጂ ኸ ምስ ቀጠር የለን መተካእታ ናይ ቀጠር ግን ዩናይትድ አረብ ኤሚሬትስ አላ ምስ ስዑድ ዓረብ ኮይኑ ይሰርሕ ኣሎ ስለዚ እዚ እውን ካልእ ፀጋታት ኣለዎ ንግብፂ ከዓ ሕጂ ከዓኒ ከገልግላ ይጓየሎ ድሌትኩም ከፈጽመልኩም ይኽእል እየ እስኹም ከዓ እዚኣ ግበሩለይ ክብሎም እዩ ካብኦም ከዓ ገለ ትካቦ ኣይክስእንን እዩ ስለዚ እዚ ኩሉ ገይሩሲ ከም ትቀደም ፀንሖ ከምኡ ከቐስማዓኒ እታ ካልኣይቲ ናይ ጀርማኖ ሕቶ ኤሪትራ ፈለግ ኣባል ፈለግ ኒል እያ ናይ ናይል ቤዚን እያ ንትብል እዩ እዋ ኣባል ፈለግ ኒል እያ እዚ ሰቲት ጋሽ ንብሎ ንሕና ናብ ሱዳን ምስ ኣተወ ኣብ ሑፃ ተሰትዩ ብታሕቲ ታሕቲ ናብ ፈለግ ኒል ከም ዝኣቱ ብመፅናዕቲ ተረጋጊፅ እዩ ስለዚ ንሱ እዩ ኮንትሪቢሽናትና እቲ ማይና ብኡ ገይሩስ ናብ ኒል ይብዛሕ ይውሓድ እንተ ዳ ኮንትሪቢዩት ትገብር ኣለካ ኮይንካ ይምልከተካ እዩ በቲ ንቡር ኣዘራርባ ስለዚ ሃገራት ኩለን ከሪዕመናልየን እወ ኤሪትራ ውሕድ ይኹን እምበር ኣብቲ ፈለግ ኒል ቁንጣሮ ይኹን እምበር ተበርክት እያ ስለዚ ኣባልና ክትኸውን ኣለዋ ኢሎምሲ ተቐቢሎም እዮም ንሳያ ናይ ተዓዛቢ ቦታ ጥራሕ ይእኸለኒ ኢላ ክሳዕ ሕጂ ፀኒሓ ሕጂ ግን እቲ ኩነታት ተረረ ስለዝኸደ ሓደ ኮሚሽን ኣብ ምምስራቱ ገፁ ይኸይድ ስለ ዘሎ ግብፂ ከዓ እቲ ኮሚሽን ክምስረት ስለ ዘይትደልዮ ንግብፂ ንምሕጋዝ ሕጂ የእትውን ኢላ ማዕፆ ትኩሕኩሓላ ብመሰረቱ ቅቡል እዩ ክትኣቱ ግን ሕጂ ጠጠው ኢልና ስለ ዘለና ኣብ ዴድሎክ በፂሕና ስለ ዘለና ካብዚ ምስ ወፃና ደቡብ ሱዳንን ኤሪትራን ሙሉእ ኣባልነተን ተረጋጊፁ ክቕፅላ ይኽእላየን ተባሂሉ ተፈቒዱለና ኣሎ ትዘለና ሓበሬታ ዝመስል ስለዚ ኤሪትራ ኣባል ናይ ፈለግ ኒል ድያ እወ ኣበርክቶኣ ናብኡ ክንደዩ ንኡስ ክኸውን ይኽእል ግን ብመሰረቱ ግን ይፍቀድ ገሊኦም ሰባት ኣብ ሊብያ ኣብ ትሕቲ መሬት ኣዝዩ ከም ዝኾነ ማይ ተረኺቡ እዩ 500-600 ሜትሮ ኩዒቶም ሊብያ ኣብ ግዜ ጋዳፍ ከሎ ብዙሕ ማይ ረኺቦም ፀጋዚ ካበይ መፂኡ ንዝብል እዚ ፀጋዚ ካብ ናይል ታሕቲ ኸይዱ እዚ ፍራክቸርስ ምሻለካ ናይ ኣኻውሕ ፍራክቸርስ ረኺቡ ብኡ እንዳተጣወየ ኣብቲ ሑፃ ናይ ሊብያ ዓሪፉሎ ስለ ዝበሃል ዘሎ ሊብያ እውን ተበርክቶ ዘይብላ ንሳ ካብኡ ተጠቃሚት ስለ ዝኾነት ግን ኣባል ክኸውን ኣለኒ ኢላ ከማን ሓቲታ ነይራ ስለዚ እዚ ከዓ እንቶም ሽዑ እዚ ዝቐርብ ዘሎ ሕቶ ብመፅናዕቲ ምስ ተረጋገፀ ሓቅነቱ ተረጋጊፁ
ንሳውን ኣባል ክትኸውን ክትከኣል ኣለዋ ንግዚኡ ግን እቲ መጽናዕቲ ኣይተገብርን ስለዚ ሊብያ ኣባል ናይቲ ፈለግኔል ኣይኮነትን እዚአን ዘለዋና ሓበሬታ ወዲእ ኣለኹ ንኽልቲአን ሕቶታት ዝመለሽ ኮንኮይን ስማዓኒ ካልእ ሕቶ ክምልሽ ክቕበል ኦኬ حقنتن زمن حقنت زمن اوكي حدنت لني حالفون حدنت ديلا زمن اوكي نو انا تاكد دانيل ني حدنتنا قد محجون حاتيته يعني ምናልባት ተመሳሳሊ ፕሬዘንቴሽን ብገበይለ እንታ አخوه ግን ዶክተር ገበን ሕጂ ሓውሰንጋል ሆሊስቲካሊ ኩሉ ስለዘቀረቦ ምስ ወደ ትሕቶታት ምናልባት ሰንጋል ውን ክህሉ ስለዝኽእል ውሕዳት ኣለዋ መመላእታ ክኾና ዝኽእላ ዝበልክዎን ኣብቲ ዘዳልኹ ክምላኣሉ ከተፍቁድ ለየ ሓሓትት ደይበ ዘለኹ ትሕቶታቱ ምስ ወደ ሓውሰንጋል ውሕድ ደቃይቕ ወይ 20-30 ደቂቕ بعد كوزا ዝኸላኒ ተናተይ ዘለዋ መመላእታ ክበኩም እሞ አክን ንበይኑ ማዓልቲ ኮምፒት ገባብዚ እንደገና ነቲ ዝበልዋ ክንዲ ዝደግሞ ንዓዓ ሓትት ከተፍቁድ ለየ ደይበ ብድሕሪኡ ንቕፅል ይቐነለይ Okay. I think حجازي I think صبوا يتم كالأتون أبز قداي زعم كتزلوا تنتناخ نهبينا تقولوا سبات نظام من محدار رخبهم نتايشون مدب كسرع كاليو كم زاد بالكاجن لو أبتنا يرئيتوه نتقولنا قدام النت كن بكاينا كم أخن قبل نخلينا حكنا تعال هذا حكنا يلن my array قيح كان البسلو my array الله هذا my array read of coin كالله ما يقصد يبل كان read okay my array read of يبل كان ገዳይ ተመሊስ ካለኻ መስለንን ገዳይ ሬድ ከነልብሰሉ ገዳይ ይሪ ኣለሁ حراي እሞ የለውን I think ሰንጋል ኣለኻ ዶ هو ኣለኹ ኦኬ እንታይ እዩ ኣብቲ ክልተ ነጥብሎ ሓደ ኣብቲ መግለጺ ኻንታይ ዝበልካ ኮይን ተሰሚዕኒ ኣነ ክሰምዖ ከለኹ እቲ ማይ ኣይኮነን ትሽግር ዘሎ እቲ አቲቲዩድ ናይቲ ኣብቲ ከባቢ ዘሎን እቲ ፖለቲካል ዊል እቲ እሱ ይትጸገም እምበር ናይ በሐቀት ማይ ዘሎስ እኹል እዩ ተሰማሚዖም ከም ኣብ ደቡብ ኣፍሪቃ ኣብቲ ከባቢ ኣብነት ኣዛሃብካናሲ ብርጡብ መገዲ ብልቦና መገድስ ክኸድዎ ይኽእሉ እዮም ኣብ መንጎ ኢትዮጵያን ግብፅን ሱዳንን እቲ ከባቢና ማለት ኣብዚ ሕጂ ኣብዚ ነዚ ከምዚ ዓይነት ተኽእሎ ኣብ ምፍጣር ዩናይትድ ኔሽንስ ካልኦት ዓበይቲ ጸቐጥቲ ሓይልታት እንታይ ተራ ኣለዎም ምክንያቱ ንሰብ ጉዳይ ገዲፍካ እዞም ሓይልታት እዚኣቶም ናብቲ ዘይተኣደነ ሽግር ክወስዱና ስለ ዝኽእሉ ሲ እዞም ካልኦት ሓይልታት ሓያላት ሃገራት ነዚ ከምዚ ዓይነት ተኽእሎ ክፍጠር እንታይ ተኽእሎ ኣሎ እዚኣ ምናልባት ፍትሽ ተበልካያ እሞ እንተሎ ሓበሬታ ማይክ ህጂ ረኪበ ብራዘር እቱ ዛሃብካኒ ድል ማይክ አቢኒ ነይሩ እጂ መጽለይ حراي ቀጽል حراي اوكي thank you ክብርሃው ኣነ ህጂ ውን ህጽር አቢለ ንክብርሃው ሰንጋል ካተካ ዝፈትዎ ነገር እንታይ እዩ እዚ ብናይ ኮንትሮባንድ አቢልካ ምስ ሃገራት ዝግበር ኩናት መጨረሽቱ በዶብ ምክንያት ይቅየር ይዘሎ ኣብ ኢትዮጵያ ለአብነት ናይ ዶብ ከይነበረ ቀዳማይ እቱ ጸገም ዝነበረ ባሲ
ናይ ኮንትሮባንድ ጉዳይ እዩ አታክት ነዚ ድማ ተቀይሩ ናብ ዶብ ተቀይሩ እጂ ድማ ፓርቲቱ ኣብ ሱዳን እዚ ነገር ክድገም ዝብል እምነት የብልካ እንዶ ኣብ ኢትዮጵያ ዝተፈጸመ በሱዳን ከዓ ዝፍጸም ይመስላል አለው ኩነታቱ ከመስላ እና ነዚስ እንታይ ሓትብለና ነዚ ዝአክል ህይወት ዝጠፍ መን ተሓታቲ ትብለና ብዛባ እዚ እስቲ ቁርብ አስፋ ቢል ክተይብካና ታንኪ አራይ ነክልቲን ክምልሽን በዓል ተሓንቲ ናይ ዳንኤል ያ መስለኒ ዳንኤል ነታ ዝሓተትካ ሕቶ ናተይ መረዳእታ ይኮም እዩ እቲ ማይ ቁርብ ግን ከም ሓይሸልካ ካብታን ንስኻ ዝበልካ ምስታ መረዳእታ ይዘላ ኣነ እንታይ ዝብል ዘለኹ እቲ ማይ ተጸኒዑ እንዲዩ ክሳዕ 84 ቢልዮን ሜትር ኪብ ማይ እዩ ኣዝዩ ብዙሕ ማይ እዩ እዚ ንኩሉ ጠለባት ናይ ኩለን ሃገራት በበት ዝደሊኦ ከማልኣለን ይኽእል ዶ ኣብ ሕቶ ምልክት ካኣቱ ይኽእል ብዘድምዕ መንገዲ ተጠቂመን ኣብ ቁጠባዊ ዕብየትን መነባብሮ ህዝብን ከረጋግጻሉ ዝኽእል ዓቅሚ ናይ ማይ ሃብቲ ማይ ግን ከም ዘሎ ብመጽናዕቲ ተረጋጊጹ እዩ ሕጂ ነቲ ፕሮፐር ዩቲላይዜሽን ናቱ ብኣድማዕ ዝኾነ ክትቆመሉ ክደልኸለኻ ንዝበዝሐ ቁጠባዊ ዕብየት ንዝበዝሐ ህዝብ ንዝበዝሐ ሕርሻ ከተስት ትኽእል ስለዚ ንሱ ኣብ ግምት እቲ የዛረብ ዘለኹ እቲ ኣጠቃቅማ ማይካ ኣዝዩ ምዕቡል ብዝኾነ ጌርካ ክትቆመሉ ክደልኸለኻ ብሕልፊ ዳርጋ ነቲ ኩሉ ጠለባት ናይዘን ዝበሃላ ዘለዋ ኩምልሾ ዝኽእል ኮይኑ ስማዓኒ ምናልባሽ ብዙሓት ከይህሉ ዝሓቱ እኳ ዳርጋ የለውን መስለኒ እንተደኣ ናብቲ ዲቴይል ክንከይድ ኮይና ኣብኡ ኣቴውን ቁሩብ መሓበርኩኻ ምክንያቱ ነቲ ተፋሰሲ ከክንደይ ዝኣክል ክሕረስ ዝግብኦ ቦታ ክንደይ ዝኣክል ተሓሪሱሎ ክንደይ ዝኣክል ከይተሓርሰ ተሪፉ ዝብል ዳታታት እውን ስለ ዘለኒ ብድቅቕ ዝበለ ኣብቲ መወዳእታ ዶ ክንኣቶ ዳኒ እንድሕር ተገዲሳካ ኮይና ተዘይኮነ ግን ሕጂ እውን ክገልጸልካ ይኽእል እያ እንታይ እዩ ኣብነት ሓንቲ ዕድረኒ አንታ ወረቀት ጽንሕ ኢለን ህደልያሞ አኽበልካ ናብኡ ከኣቱ ከክንደይ ዝኣክል ቦታ ኣሎ ንዝብል ሕጂ ብካልኩሌሽን ክትፈልጦ ትኽእል እንዲኻ ክንደይ ኢሪጌሽን ዘይኮነ ናብ ኢሪጌሽን ከኣቱ ዝኽእል ፖቴንሻል ኣሎ ንዓ አንዴ ደልየ ነይረ ንኣብነት እቲ ናይል ቤዝን ዝበሃል እቲ ሪቨር ናይል ሶሪ ዋይት ናይል ዝበሃል ካብኡ ዝመጽእ ኣብኡ ኣብቲ ኣከባቢ ዳርጋ 900 ዝኸውን ሄክታር በዚ ማይ እዚ ጌርካ ከተልምዖ ቁለሎ 900,000 ሄክታር ከተልምዕ ተኽእለሎ ይብላሉ ሕጂ ዝለምዕ ዘሎ ኸ 350 እዩ ሕጂ መርኣዮ 350 ጥራሕ ብኡ ከተልምዓሉ ዘኽእለካ ተኽእሎ ግን 900,000 ስለዚ እዚ ቁጥሪ ካብ 350 ናብ 100,000 ዋላ ክትዕብዮ እንተደኣ ክኢልካ ንኽን 100,000 ኣብቲ ከባቢ ንኽንደይ ሰብ ክቕልብ ይኽእል ንዝብል ብጣዕሚ ዓብዩ ስለዚ እዚ ሓደ እዚ ናይ ብኢትዮጵያ ገይሩ ዝመጽእ እዚ ብሉ ናይል ንዝምልከት እቲ ፖቴንሻል ኣብ ሕርሻ ክውዕል ዝኽእል ናይ ኤሪጌሽን ፖቴንሻል 1 ሚልዮን ሄክታር እዩ ሕጂ ክንደይ ለምዓሎ እንተልካ 21,000 ጥራሓት ለምዕ ዘላ እዚ እኳ እዩ ዘርእየካ እዚ ፊገር እዚ ሒዝካሲ ድኽነት ስለምንታይ ድኻታት ኮይነን ዘን ሃገራት ከልምዓይ ይከኣላን ሒዘንሲ ንዘለኣለም 21,000 ሄክታር ጥራሕ እዩ ዝለምዕ ዘሎ በዚ ማይ ዝኽምዕ ዝኽእል ቦታ ኸ 1 ሚልዮን ኢና ንብል ዘለና እዚ ናትና ሰቲት ተከዘ ኣትባራ እንዳተባሃለ ምስ ሱዳን ምስ ኣተወ ዝለምዕ ዘሎ 1,800 ሄክታር እዩ ናይ ምልማዕ ዕድል ዘለዎ ኸ 312,000 እዩ ስለዚ ካብ ብምሉእ እንተዳሪእኻዮ
ክልተነ ክለምዕ ዝኽእል ንሕርሻ ክውዕል ዝኽእል ተኽእሎ ከሎ 23000 ጥራሕ ሕጂ ዝውዕል ዘሎ ስለዚ መብዛሕትኡ እቲ ማይ ኣብየ ኸይዳ ኣሎ ናብ ሜዲተራንያን ኣትሎ ኣብ ኣስዋን ዳም ሓፊፉ ይውዳእ ኣሎ ተንጋል ሓዊ እታ ናይ ኤርትራ ከድገመልና እታ ሰቲት ተከዛ ኣድባራ ክለምዕ ዝኽእል ክንደዩ እቲ ዝለምዕ ዘሎ ክንደዩ خشال 312 700 ايوا 312 زلمع زلو ግን 1800 ጥራይ so 300 درجه 305 ዝኸውን ሲ ኣይለምዕን ማለት هو ኣይለምዕን هو እዚዩ ቲ ተሐቅታት ዘርኤካ ሕጂ እንታይ ዝብል ዘለኹ ናተይ እቲ ማይ በአድማዕ ዝኾነ ከምዚ ድሪፕ ኢሪጌሽን በሎ ማይ ከይጥፋእኻ ምሻለካ ዝባኽን ማይ ስብጣዕሚ ብዙሕ እዩ ኣብዚ ኦርዲናሪ መስኖ እዚ ብተለምዶ ያታው መስኖ ንብሎ ንሕና እቲ ማይ ናብቲ መስኖ ተእትዎሞ 70-80 ካብ ሚእትናቱ ስቂሉ ኣብ መሬት ነታ ተኽሊ ምንም ኣይትጥቀመሉን እያ ስለዚ ሲ ተባላሽዎ ኢኻ ዘለኻ ነቲ ማይ ተብኩነ ኢኻ ዘለ ናይ ምምካን ናይ ማይ حقها 300 كمان يكونن ممكن ناي ماي اغديلكا اتماي نبزح نجر كتقملو تخيليخا ስለዚህ እቲ ዝብሎ ዘለኹ ስለዚህ እቲ ቁጡ አጠቃቀማ ምሕደራ ሀብት ማይ ኣብ ግምት እቲኻ እዚ proper utilization of water resource ኣብ ግምት እቲኻ ስለማይ እዚ ነዚ ማሕዛብ እዚኣቶም ንኹሉ ጠለባቶም ዋላ እንተ ዘይማልአ أزيو لو تخمت زخيل جن سنبرات كفت زخيل يو تسمعهم أنت ذا تقييمهم ملهم نبذ بله مدام لم تزبط حزر لهم تخل أيتي حتى أوكي إذا ناي كونتراباند حتى شيء قدم حجي إذا ناي كونتراباند حتى نإريتران إثيوبيان أبكينات إتيوان إذا ناي كونتراباند حتى حجي خي نإريتران سودانن أبكينات كأتوان يخلو تبل حتى عندي عمتيا أنا إرأينن مخنيات هرلني أب مونغو إريتران إثيوبيان شجر مستفترة بحيل غير كانت شجر نمفتحو زتوسد سقومتي اتبايتا زنبر خناتان ابتو وانتي اب 1998 اب ايثيوبيا زنبر وتحدروا عقمي 54 شحط راح ينيرو اريترا جن زقمي مستناي هاجرا اغلغلوت كل وسيكا 154 شح نيرو ثلاثه عصفيناتهم حيل نيرونا سلازي ابتي ناي كونتروباند ክትገብር ክትፍትን ከለኻ قدف إتكا قرص أي خبلكا متجمرة دوبك عطية أشجركنا خبلكا متجمرة شعو نسخة ثلاثة عطفي زستعت أفنات حيل سلزنا بركة تهنديتكا تطعنون خطفتر زستجمروا خيناتي نيرو كتنبركو زستجمروا خيناتي نيرو سلازي عقمي اتميزان نديو اتميزان عقمها أنا خعوتي خليه أنا ذا خيناتي زي أنت أجميريا كي قصلكوا سندلدل انت بيله وتم تقاومت زلو خاشعو دفيهم نعو خلقسوهم إلكا حسبه كالكوليشن كوين سمعني أبزنا السودان ناي حجز لنا خناتات جن أمونغو وتهدراو خناتات ناي إريتران السودان كتوادادرو أي تخيلينيها اتمنتاي اتي سبن ديو قدم مسارحون يبلنان توم مسارحيتات هالو نبلهم أب شحنش عتميت تسعان حدن كاب درج زمارخنايم أب جزء حمساتات زت سرحو جزء زحلفو لومي أب بتمذكر كأتومبر كنت أمر لهم زيت خيل مسارحيتات حيسكا كأون العلي ولا عقم هالليكوا ولا أنت جزء خان تشمتك نعو كسرح زخيل ناب كدمع زخيل حيل سبقن يلان كلنا خم نفلطه تي خدمع زخيل حيل سب بملء وصيو اتي زلون منالباش امراص سينو كيدن تاي خغبر يدينبر حقوس هيكون نزي خمس عينت كنتات حيسكا اب كينات كتاتو زي واص مخانو ادعليعم فلطو
ኣብ ኣኼባታቶም 10 ግዜ ተዛሪቦም እዮም ኣብ ኩናት ዝበሃል ከይናኣቱ ክንጠሎም እዮም ስለዚ ፕሬሸር ንምፍጣር ስልካ ተሃዲድ ንምፍጣር ግበር ገልጠምጠም እንተዘይ ኮይኑ ኣነ ናብ ኩናት ከኣቱ ዓቕምን ብቕዓትን ኣለዎም ኢለ ኣይሓስብን ግብፂ ሓጊዛቶም ክትኣቱ ትኽእል ዶ ክትኣቱ ትኽእል ኣብ መወዳእታ ግን ንሱዳን ስገራት ከኣሽዑ ከኣትዋየን ማለት እንዲሁ ብክልቲኡ ወገን ኣለዋ ስለዚ እዚ መሊሱ ከኣኒ ነቲ ሲትዌሽን ናብ ዝገደደ ክወስዶ እዩ ስለዚ ኣነ ብዙሕ ዘዋፅእ ኮይኑ ኣይስማዓንን ኣነ ናብ ኩናት ዝኣቱ ኩነታት ኣሎ ኢለ ኣይግምን ናተይ ገምጋም ግን ውድኡን ቁኑዕን ክብል ኣይክእልን እየ ናተይ ርእይተይ ጥራሕ ዝገልጽ ዘለኹ ምናልባሽ ምስ ሱዳን ኩናት ከኣቱ ኢልና እንዳተፀበና ከለና ብኡ ፀቕጢ ፈጢሩ እንደገና ምስ ኢትዮጵያ ንክሰማማዕ ድሮ ተጀሚሩ ዘሎ መስርሕ ኣሎ እንደገና ናብኦም ኣትዩ ምስኦም ተሰማሚዕ ክብለና እዩ ሃንደበት ኣነ ከምኡ ናብ ከምኡ ንዕኡ ነቲ ምስ ኢትዮጵያ ዘሎ ፕሬሸር ንክስታይ ንምግባር ኢሉ ዝወስዶ ዘሎ ገልጠምጠማት ይመስለኒ ምክንያቱ እንተደኣ ዘይሰሚዕኩምኒ እንተደኣ ዘይተዓሪእኩምኒ ኢትዮጵያ ሕጂ ኣነ ምስ ግብፂ ኮይነ ከሸግረኩም እየ እንዳበለ ንኢትዮጵያ ንምፍርራሕ ዝጥቀመሉ ዘሎ ኮይኑ ይስማዓኒ ናተይ ርእይተይ ግን እዚ ጽባሕ ክንሪአይ ናቲ እንታይ ይኸውን ናብቲ ኣብቲ ኩነታት ዝኾነ ኮይኑ ግን ግብፂ ክትኣቱ ተኽእሎ ዘለዋ ኣይመስለንን ምክንያቱ እዚ ዓረባዊ ዓለም ኣብ ክልተ ተመቒሉ ዘሎ ንሱዳን ዝድግፍ ኣሎ ንግብፂ ዝድግፍ ኣሎ ናይ ኩሎም ኢድ ምትእትታዋት ክመዩ ንግብፂ እውን ዘዋፅኣ ኮይኑ ኣይስማዓንን ኢትዮጵያ እንታይ ትገብር ኢልካ ኩናት ንክትከፍት ኣይኮነትን ተቃዋምቲ ኣለዋ እቶም ተቃዋምትናታ ብሱዳን ገይሮም ብኣሶሳ ገይሮም እንዳኣተው እዮም መሳርያን ሽግርን ዝፈጥሩለይ ነይሮም ኢላ ተሓስባላ ስለዚ ስዶብ ናይ ሱዳን ምስ ሱዳን ኮይና ልክት ኣቢላ ንክትዓፅዎ ናይ ተንቀሳቓስ ናብ ዓዳ ዝመፅእ ሙሉእ ብሙሉእ ንክትቋፃፀር ናተይ መረዳእታ እዩ ግን እዚ ወዲ ኣለኹ ኣለኹ ዶ ኣነ ስማዕ ኣለኹ ዋ ኦኬ ማይ ኤረላ ኤረ ማይ ኩሰዳ ሬድዮ ብልካን ወይ ብልክን ድሕሪኡ ኤሪትሪያ መረምላሽ ኦኬ ጎ አሎ ማይ ኤሬ ጎ ኦን ብላለሁ ሕረ ኤሪትሪያ መረምላሽ ከ ኤሪትሪያ መረምላሽ ቀይሕ የብሉን ሓቀይ ኣድመናት ንዓይ ይራኣየኒ የለን ቀይሕ ሕዚያ ኳይ ዘለኹ የለኹ እንዲ ኣነ ኦኬ ኦኬ ኤሬ ኦኬ ሞ ኤሬ ማይ ኤሬ የለን ኤሪትሪያ መረምላሽ የለን ቀፂሉ ዘሎ ኪንግ መሮኒ ለሓዶ ኣለሁ ያ ኦኬ ጎ ሄድ ሰላም ጋሻና እንኳን ደህና መጻኻ ናተይ ሕቶ ኩነታት ዓድና ናበይ ገጽዩ ኩነታት ኤሪትራ ከመይ ይራኣየካ ንዓኻ يا قدامي حتى ناتيا تخاليت حتى خاني أينا عينت قالسين عنا نقول زلنا حجي بين عينت قالس انت تقالسنا هاي زبالتي سلاماوي ويدما بتي بونساوي زين حتى ناتيا قاشانا يا مسكنا جوها يا غني الله ألنادو እቶም አብሪጋ ዘለኹም ሲ ኣነ ጥራይ ኮንኩን ዝሒለ ዘለኹ ኩላትና ምሪትና እንመስል ኣለና አብሪጋ ዘለኹም አብሪጋ እንተለኹም ሪጋ ሒስኩም ክትጽንሕለኩም ድሓር ከዓ ክትመጽለኩም ናብቲ ማይክ ናብታ ማይክ ክትመጽለኩም አስመራ ከተማ ዝብል ኣሎ አስመራ ከተማ አለኻዶ ወይ አለኺ
دانيال أخرانا مثلا أخرانا دي أخران أوكي أسمرا ختم إذا له أنا أوكي فراري الله هذا فراري الله هذا فراري الله هذا فراري خلت شحن عسى شمونتن اوكي مو سنغال الله هذا هو اوكي اي ثينك من البته خالي تحطو انت اتخونا الكان يركا اتي مريسي كباب 310 كلتشح شو 700 كلمع زلوس درجه تحت 3000 يزلمع زلو حجب باتون سراح له قلب بحال ابيتي تايسمو زلو ابينا انتاي زيردانا زلو انتاي زخون زلو ማለት انتاي تصقن زلو ولا وسخا بالله مو توم ابريغا زلكم بجاحتكم ابريغا صنحو ريد كلغسلكم كله انا بتمايك تمصلكم ما يغدفاي اوكي دانو كله مال كسل كان خوريا دموني ببريغا طراي ديناي دبرو دحن كان اي ريد كتلكسلوم كي وردوخا حراي مو اي ثينك نعايز الراي نزلو اريترا مرم بلاشالو يراي كدلو حدنتنا وي اوريديو يلن اريترا مرم بلاش يلن زمن ايو زمن ايو اوكي مو زمن ايو مايك سدا اوكي زمن ايو خنتا خوينو صحيف الله يريو له مايك يلو صحيفو جن okay so we have a problem مالتي قربوا زلوكم انتي تقبروا مثلكم ريقاكم كتصوعكم كلنا وصيكم قطيفكم فريز قبركم كل زمني ريديبل كان موني ريديبل كان زمني حجاسك ريديبل كان علينا الكاينه اوكي كبر حاولنا سنقال تعم طبط برت ميركنا مالك زين فوت نغرنا نقالت كونفليكت كان اذناينا معناتهم انا سبتكز بزح كيزو تزاوير مالتي دوم حجر غير زحلف فيه انا غاشتي تهانيه انا غاشتي تاب حصات تحلف رباي اتنا تكز انتي بتحتي بلنا نديو ويت بتحتنا سكا مع عارف ندي ويكلك كندي اكل كريم دي رخ ترى قارصهم كنت نرينا كثير كان انا سنتقنا حلفتي وحيتي انت بتحتنا او زها ثانك يو هراي كمل نتن حطتات كملش كفتن بتادا حروي تغفتن كنت عطدت كلتا حتى تقريبا وروني حانتي او نسال سيتن دي سلستي لشان اوكي ثانك يو اره بتادا حروي تزقللت كتخون لي بقى خجمر تكزن ستيتنسي اموداتا حبيرو تراخيبو يو نابت حص از ستي سلازي كلتيو يملكتنا بو مخناتينا خا نزاربو زلنا سلازي تا مرب تكزه مسولا لحرت تحيزن بسودان غيرن ابت حصاتين نابت نايل حوسا اين نبل زلنا كندي زاكليو زمايزي كندي زاكل ماينا نحنا نابو كونتريبيوت نقبر زلنا نزبل جن عنتو يكينو حالكم الى حصيري نيرنبر بتناي نايل بيزن انيشيتيف مسعتنا نحنا ون كم كلن حجرات اتي نبركتو ماي كنفلطو سلازلنا ابتسناي ريخم لكم ابتا دلدل نايتسناي مقاصاصريت الله حنتي سلاذ خندي اكل ما يخيدالو او تقصلنا سلازي بناتهم حجز رخبنا بناي كالوت حجز رخبنا اتن وحايز ناو غصن زخدا بمولئن مقاصاصر اندا تغبره حبريتاتات ناكبينا
ሓበሬታታት ክትእክብ ክደል ከለኻ ግን ናብ መደምደምታ ክብፅሑኻ ዝኽእሉ ተወሓደ ካብ 5 ክሳዕ ናይ 10 ዓመት ሙሉ ሓበሬታታት ብቀጻሊ ብዘይ ምቁራጽ ክትእክብ ምስተኽእል ጥራሕ እዩ ስለዚ ሽዑኡ ናብቲ ሲስተም ተእትዎ ታታቲ ዘተማለአ ውጽኢት ይህበካ ግን ዝተበታተኸ ሓበሬታ እንተዳእካ ቁኑዕ ዘይኮነ ውጽኢት ኢኻ ትረክብ ከምዚ ፈረንጅ ዝብሎ ጋርቤጅ ኢን ጋርቤጅ አውት እቲ ተእትዎ ዘለኻ ዘይጠቅም እንተደኣ ኮይኑ እቲ ውጽኢቱ እንዳሓራ መወዳእታ ዘይጠቅም ይኸውን ስለዚ ኣነ ክሳዕ ዝነበሩ ኩሉ እዋን ሓበሬታታት ኢና ንእክብ ነርና እቲ ዝረኸብና ሓበሬታታት ከኣኒ ምስቶም ዘመስርሕዎ ዝነበሩ በብእዋኑ ነናብቲ ዝምልከቶ ኣካል ናብ መንግስቲ ኤርትራ ዛሕ ዘይኮነስ ናብቲ ናይል ኢኒሽቲቭን ይልኣኽ ከም ዝነበረ ዝፈልጥ ገምጋም ኣሎ ሓበሬታ ሕጂ ሓርፋፍ ገምጋማት ኣሎ ግን እቲ ብዝሒ ናይ ማይ ምግላጹ ሕጂ ብዙሕ ጠቕሚ ዘለዎ ኮይኑ ኣይተሰማዓንን ምክንያቱ እንተ ተጠቐምናሉ ጥራሕ እቲ ማይ ኣባላትና ክንጥቀመሉ ንኽእል ኢና ናብ ሕርሻ ኣብ ስምምዕ ከኣቱ ክኽእል ኣሎ ናብ ትብልያ ተወስደና እታ ካልኣይቲ እዚ ማይ እዚ እንተ ደኣ እዚ ናይ ሰቲትን ተገንብሎ ዘለና በኤርትራ ሓሊፉ እንደገና ናብ ሱዳን ከይዱ ኣብ ኒል ኣትሎ እንተ ደኣ ተባሂሉ እንተ ደኣ ታ ኮንስል መጽያ ታ 9 ሃገራት ዘለዋ ሽዑኡ ጠለብና ናብኡ ኣቕሪብና በቲ ዝተወሰነ መሰረት ጥራሒና ንሕና ሽዑኡ ክንሰርሕ ንኽእል ሕጂ ግን እዚ ስምምዕ ቅድሚ ምብፅሑ ኩሉ ይጓየሎ የድልየኒ እዩ ዝማይ ኣብ ስምምዕ ምስ በፃሕኹ ላዕልን ታሕትን ካብ ዝብል ኣባይታ ሓደ ሓቂ ክፈጥር ክኽእል ኣለኒ ኢልና ንሕና ንጎይለና ኢትዮጵያ ይጎዩ ካልኦት ይጎዩ ካልኦት ዓለማት ኩለንተን ኣብ ላዕለዋይ ማይ ክዑ ዘለውን ዓቕመን በብ ዝፈቕደለን ኩለን መጠነንኡ ዝኾነ ስጉምትታት ይወስዳ ኣለዋ ከምቲ ዓምተይ ክብለኩም ዝጀመርኩ እተን በዓል ሩዋንዳ ገለመለ ተኣኪበን ሃይድሮ ኤሌክትሪክ ዳም ክገብራ ኣብ ስምምዕ በፂሐን ኣለዋ ኣብ ኤሪትራ ኣቀዲሙ ኣብ ጣና በለስ ንሃይድሮ ኤሌክትሪክ ዳም ኢሎም ዝወሰድዎ ብድሕሪኡ ናእሽቱ ሕርሻታት ክገብሩሉ ጀሚሮም ኣለው ኣብ ትግራይ እንተ ደኣ ከይቲ ናይ ተከዘ ኣብ ነቲ ዳም ገይሮም ሃይድሮ ኤሌክትሪክ ክጥቀሙሉ ኣለው ካብኡ ዝወፅእ ማይ ወይ ተዓጊቱ ዘሎ ማይ ናብ ሕርሻ ክጥቀሙሉ ድዮም ሓቢርና ክንሪኦ ፅባሕ ዝኸይድ እዩ ግን እቲ ዲጋ ሰርሕዎ ኣለው ክሰርሕዎ ይግብኦም ነይሩ ኣይነበሩን ስምምዕ ስለዘየለ ግን ዘዘልየካ ዓቕምኻ ዝፈቕደልካ ግን ትሰርሕ ኣለኻ ስለዚ ብኢትዮጵያ ወገን ከምኡ ስራሕ ኣሎ ናእሽቱ ዳምስ ብኤሪትራ ወገን ከዓ ናእሽቱ ዳምስ ንሰርሕ ኣለና እተን ካልኦትን ከምኡ ነናእሽቱ ስለዝኾነ ግን ግብፂ ዘሰንብት ስለዘይኮነ ዕሽሽ እንዳበለት ክትሓልፎ ክኢላ ስለዚ ነታ ቀዳመይቲ ሕቶ ናይ ዳንኤል በዚኣ ክምልሻ ፍትን ኣብ ኤሪትራ ብዙሓት ዲጋታት እዮም ዝሰርሑ ዘለው ዳንኤል ሓቂ ኢኻ ናይ ገርሰት በሎ ናይ ፋንኮ በሎ ናይ ገለ እንዳበልና ዲጋታት ብዙሓት ተሰሪሖም ክበሃሉ ንሰምዕ ኣብ መወዳእታ ግን ነቲ ዲጋ ናብ ልምዓት ኣውዒልናዮ ዶ ዲጋ ሰሪሕናሲ ክንድዚ ኣፍሪና ክበሃል ግን ኣብ ዝኾነ ዋላ ኣብቲ ወግዓዊ መግለፂታት ናይ ሃገረ ኤሪትራ ፕሬሲደንት ይኹን ናይ ሓዳስ ኤሪትራ ሓንቲ መዓልቲ ትበሃል ከመን ብኣሃዝ ዝተሰነየ ቁፅሪ ኣይትረክብን ኢኻ ሕጂ እንታይ እዩ ዘርኤካ መብዛሕትኡ ኣብ ዲጋ ምስራሕ እምበር ነቲ ማይ ኣብ መዓላ ከነውዕሎ ብዙሕ ፃዕሪ ዝካየድ ዘሎ ኣይተዓወትናሉን ስለምንታይ ንዝብል ነናቱ ምክንያታት ኣለዎ ስለዚ ነፍሲ ወከፍ ዲጋታት ነናተን ፀገም ስለ ዘለወን ብሓፈሻ ጌርካ ክትዛረብ ግን ኣፀጋሚ እዩ ሓንቲ ግን ኣጠቃላሊት ነቲ ኩሉ ፀገማት ዝፈጥር ዘሎ ዲጋታት ሰሪሕና ካብኡ ተጠቂምና እዚ ኣልሚዕና ክንብል ዘይንኽእለሉ ዘለና ምክንያት እቲ ቀንዲ ግን ኩለንተን ዲጋታት ብዘይ መፅናዕቲ ብዘይ ደቂቕ መፅናዕቲ ብዘይ ናይ ክኢላታት ብሓሳሰ ለባም ይስራሕ እሞ ኣብ መጨረሻ ተወዲአን ምስ ተባሃለ ተኣምር ክሰርሓየን ክበሃል ይፀንሕ እሞ
اتماي زوريق يخيد ዝተፈላለዩ خموتات ناي ديزاين صقمات يغاطمو ስለዚህ ነቲ ዝተባህለ መዓላ ክውዕል ኣይክእልን ኣነ ናይ ገርሰት ምነገርኩኻ ሰዓትን ፈርቃን ሙሉ ምተዛረብኩ ትርጉም ግን የብሉን ኣጠቃልል ኣቢልና ግን ንባዕሉ ቲ መንግስቲ ኸማንሲ ክንደዚኣት ኣክል ሄክታር ኣልሚዐ ኢሉ ክዛረብ ኣይከኣለን እንታይ ገይርዎ ኸኣኒ እንታይ ኢሉኳ ኸኣኒ እተን ኣልሚዐየን ዝብለን ዘሎ ሄክታር ምስቲ ሒዝዎ ዘሎ ብዝሕማይ ከተነጻጽሮ ክደሊ ከለኻ ኣዝዩ ንእሽተይ እዩ ስለዚ እዚ ንባዕሉ ናይ ክኢላታት ዓቕሚ የድልየካ ዲጋ ምስራሕ ናይ ዲጋታት ናይ ክኢላታት ዓቕሚ የድልየካ ነቲ ማይ ዝሓስካይ ኸኣ እንደገና ናብ ኣድማዕ ንኸተውዕሎ እንደገና ኸኣኒ ካልእ ክእለት የድልየካ ጥበብ የድልየካ እዚ ኩሉ እዚ ሕፅረታት ኣለና ስለዚ ድምር ናይ ዝኩሉ እዩ ዝፀገም ዝፈጥር ዘሎ እቲ ዝዓበየ ግን እቲ ዝዓበየ ፀገም ኣብ ኤሪትራ ዲጋታት ሰሪሕኻ ሓንቲ ዲጋ እቲ ናታ ማይ ኩዐ ኣቀዲምካ እንተደኣ ዘይፈዊስካዮ ሓመድን ድበትን ከይኸይድ ምስቲ ማይ ናብቲ ዲጋ መታን ከይኣቱ ቀዲምካ ፈዊስካ ብሳዕሪ መሉ ፀረር ዝብል ማይ ጥራሕ ክኸይድ እንተደኣ ዘይጌርካ ካብ 3 ክሳብ 5 ዓመት ዘሎ እታ ዲጋ ሰራሕካያ ብድበት ትመልእ ካብ 3 ክሳብ 5 ዓመት ዘላ እታ ዲጋ ሰሪሕ እታ ዝነውሐት መዓልቲ 75 ኢፌክቲቭ ቮሊዩም ናይቲ ዲጋ ኣብ ውሽጢ 1 ዓመት ብድበት ይመልእ እተን ዲጋታ ናይ ከምዚ ፀገም ኣለወን ስለዚ ዲጋ ምስራሕካ ነቲ ማይ ኩዒኻ ከተመሓይሾ ዘለካ ኣብኡ ክትሰርሕ ክትክእል ኣለካ ኣፀቢካ ዓንተወይ ከይገለፅኳ ዝተረፍኩ ምናልባሽ ኣገዳሲት ነጥቢ ሕጂ ምዝርእስቲ እዚ ኣተሓሒዘ ክገልፃ ግብፃውያን ካብቲ ኣዝዩ ዘሻቅሎም ዘሎ ነታ ናይ ኢትዮጵያ ኣዳም እቲ ማይ ምውሓዱ ዘይኮነሲ ናይ ማይ ምውሓዱ ዘይኮነስ እቲ ድበት ብዝሒ ድበት ዝረኽብዎ ዝነበሩ እቲ ድበት ተጓሕጉሕ ዝኸይድ ብቶናት ዝኣክል ፈርታይል ዝኾነ መሬት ንሱ እታ ዲጋ እንድሕር ተሰሪሓ ኣብቲ ዲጋ ይክተርፍ ስለዚ ሕርሻው ንጥፈታት ናይ እቶታውነት ናቱ ኣፀቢቑ ክነክዩ ስለዚ መተካእትኡ ናቱ እዚ ሲንቴቲክ ፈርቲላይዘር ክጥቀሙ ክግደድዮም እሱ ከዓ ወፃኢታት እዩ ስለዚ ነቲ ኻ ይጎድሎ ስለዚ ከምዚ ኢልና እንተደኣ ርኢናዮ እዚ ድበት ብጣዕሚ ዓብዪ ፀገም እዩ ኣሃዛት ኣለኒ እንተደኣ ደሊኹም ብዛዕባ ድበትን ብዛዕባ ሓንቲ መዓልቲ መደብ ክገብር እየ ኤሪትራ ካብቶም በይቲ ፀገማት ተፈጥራዊ ፀገማት የጋጥማሎ ዝበሃል ሓንቲ መዓልቲ ከምዚ ቴክኒካል ዝኾነ ርእቶ ክፍትነ ሽዑ ከቕርበ እቲ ኣሃዛት ሕጂ ከይበዝሓና እታ ናይ ኪንግ ሜሮን ክንቃለስ ክንደሊ ከለናሲ ኣየናይ ዝበለፀ ሰላማዊ ዶ ጎነፃዊ ትብል ነይራ እሞ ካብዛ ርእስተይ ወፃኢት እያ ካብ ርእስተይ ካብ ኣጀንዳ ወፃእ እኳ ክምልሽ ብዙሕ ይንበለንን ርእቶይ ከይሃብኩ ክሓልፍ ስለ ዘይደሊ ኣነ ዝኾነ ዓወት ዝኾነ ቃልሲ ዝተዓወተ ንበይኑ ሓደ ዓይነት ኣገባብ ጥራሕ ገይሩ ዝተዓወተ ኣይፈልጥን እየ ክልቲኦም ዘይነፃፀሉ እዮም ናይ ምርጫ ሕቶ ኣይኮነን ክልቲኦም ጌርካ ክትሰርሕ እትንካ ጥራሕ እዩ እቲ ዓወትካ ቀፃልነቱ ቁሩብ ከተውሕሶ ትኽእል ስለዚ ንምውሓስ ናይቲ ትደልዮ ለውጢ ትህልዋ ክቃለሳ ዝደልያ ነናት ክህልዎ እዩ ኣብቲ ብልጫታተን ኣተኪሉ ይስራሕ እምበር ፀገም ኣይኮነን እቲ ሓደ ኸኣኒ ኣነ ብቕዓትን ክእለትን ኣለኒ ጎነፃዊ ከድምዕ ይኽእል እየ እንተኢሉ ከዓ ይኸይድ ንሱ ግን ተማላላእ ክኸውን ክኽእል ኣለዎ ተጠማሚትካ ብሓደ ኮይንካ ተመሳሳሊ ስትራቴጂ ውፅኢኻ ክትሰርሕ ክደሊ ከለኻ ግን ኣድማዕ ዝኾነ ስራሕ ትሰርሕ እንተዘየለ ክልቲኡ እንድሕር ተባታኑ እሞ ምትእስሳር እንተደኣ ዘይብሉ ኣብ ክንዲ ውፅኢት ዘምፅእ እንደገና ንክልቴኻ ኣዳኺሙካ ጥራሕ እዩ ዝተርፍ ወዲአ ኣለኹ ካብዚኣ ንላዕሊ ንሎሚ ክብላ ይደልኒ ካብ ርእስተይ ወፃኢት ስለ ዝኾነት ክቡር ሓውሰንጋል ሕጂ በቃ 3 ሰዓት ጌርና ኣለና
تا مدبنا سقع سلسيا نيرا حجي نقصل اندينا ምናልባት ዶ ሻይ ቡን ማይ ዘለካ ተኾይኑ ሓደ ዕረፍቲ ክንወስድ ንኽእልና ሙዚቃ ክንገብር ንኽእልና ነንቅፅል ተልካ ንኻ ፀገም ኣይኮነን ናብቶም ዝቕፅሉ ክንከይድ ኢና حراي ولا حموش درق انت تبني صبو نيرا اوكي حموش ده اوسد موسيقى ول انا زي بكم موسيقى اي ثينك موسيقى اسمعكم